أبتي سلام شمعة واللعي مستا أمنتي محازاي كم نفسين حسابتين زيت فل دياراي نوشتي حساب سمعتن الناس فركو أبطعم همت كلخو داراي مالت إتا لعلي سب بهان قوتا اتسمعني ناي لبي كعلل انكلخو فتصم زيت خلفني كان زي اتفوس ننوعاتي اتدرز نسحاقي اتدمق ننفسي كرخبا اتحجزني سلام كورات بيتساب كمي كنيخم سلام كتكونوا بعلتم لتسباي مبار كورات حواتي لو معد دما كم تلمد أزياء مهاريتن مساتيتن تخطاتالي زانتا زخري اتامشت تبل قدامي كفال حيزولكم مزينيخو انت فتيخموا بلايك جمروا حدش شغنكم دما سبسكرايب لاغوركم بيتسوكنو مبار كورات حواتي نابزا زانتا خلقلكمي سناي سانحيت بذي ساعات ጸልማት زلو ورحن كواخبتن دمكتن حسيسو بدمنا زمسل ጸላም ተጋሪደን ብርሃንን ቀኒሰን ኣለዋ ኣነ ድማ በቲ ጸላም ሽምዓ ወልዐ ምስታ እምንቲ መሓዛይ ካብ ነፍሰይን ሓሳባተይን ዘይትፍለ ዲያራይ ናይ ውሽጠይ ሓሳብን ስምዒትን እናስፈርኩ ኣብ ጥዑም ህመት ከለኹ ዲያራይ ማለት እታ ልዕሊ ሰብ ብሃንቀውታ ትሰምዓኒ ናይ ልበይ ክዕልል እንከለኹ ፍጹም ዘይትኸልፈኒ ንቓንዛይ እትፍውስ ንንብዓተይ እትደርዝ ንሰሓቐይ እተደምቕ ንነፍሰይ ክረኽባ እትሕግዘኒ ክጭነቕ እንከለኹ መፍትሕታት ዝረኽበላ እታ እንኮ ካባይ ዘይትፍለ እምንቲ መሓዛያ ስለዚ ድማ ኢና ኣብ ህድእ ዝበለ ጸጥታ ዝዓሰሎ ህመት ጸላም ዝተጋረዶ ሓሳባት ናብ ብርሃን ክንቅይር ንዛተ ዘለና ኣብ ምውቕን ጥዑምን ዕላል እንከለና ሃንደበት ደወል ናይ ቴሌፎነይ ሰማዕኹ ኣነ ድማ ዕላል ምስ ዲያራይ ሽዑ ኣቋሪፀ እቲ ደወል ናይ መን ምዃኑ ክፈልጥ ብታህዋኽ ኣዳወይ ለኢኸ ናብ እስክሪን ቴሌፎነይ ጠመትኩ እቲ ቁፅሪ ንዓይ ሓድሽ እዩ ቀፃል ጠዊቐ ድማ ድምፂ ክሰምዕ ናብ ኣዛነይ ኣፀጋዕኽዋ ዝኾነ ዝሰምዖ ድምፂ ድማ የለን ነቲ ኣብ መንጎና ዝዓሰለ ስቕታ ክሰብር ዝደለኹ ይመስል ብትሑት ድምፂ ሄሎ በልኩ ሕጂ እውን ስቕ እቲ ስቕታ ኣገሪሙኒ ብፍርሒ ተወረርኩሞ ደጊመ ድማ ሄሎ በልኩ ሰላም ሳምሪ ሓቀይ ዝብል ህድእ ዝበለ ናይ ወዲ ድምፂ ሰማዕኹ ጽቡቕ ኣለኻ ሳምሪ በልኩ ንሱ ድማ ሰላም ሳምሪ ይቕረታ ኣብ ናይ ድቃስ ሰዓት ኪረብሸኪ ይኸውን በለኒ ኣነ ግን ብውሽጠይ መን ኮን ይኸውን መን ምዃኑ ንኽፈልጥ ክነግረኒ እንዳደለኹ ደሓን ዝሓወይ ኣይረበሽካንን ኣይትሰከፍ ግና ይቕረታ ኣይፈለጥኳን በልክዎ ንሱ እውን ክምስታን ፀዋታን ብዝተሓዋወሰ ኣዘራርባ በዚ ሰዓት መን ክድውለልኪ ኢልኪ ተሓስቢ ሳምሪ ሽኮር በለኒ ብድምፀይ ገለ ንእሽተይ ኣያላለኽንን ንምዃኑ ነዊሕ ስለዚ ተጣፋፋና ሓቂ ኺኢኺ ክትሓትኒ በለኒ ዘይተጸበኽዎ ኮይንኒ ብውሽጠይ ቅድሚ ሕጂ ዝፈልጦ ደኣ መንኮን ይኾን እንዳበልኩ ከይተረዳእኒ ኣብ ሓሳብን ዝኽርን ኣስጊለ እንከለኹ ሳምሪ ኣለኹ ዶ ሳምሪ በለኒ ኣለኹ በልኩ ዋ ሳምሪ እንታይ ደኣ ክንዚ ሓሳብ ኣጆኽባ መን ምዃነይ ዲኺ ክትፈልጥ ደሊኺ ሳይሞኒ ኣየስታወስክንን
ሳይሞን ይበሃል መማህርቲ እየ ትፈልጥዮ ዶ ንሳይሞን በለኒ ሳይሞን ኣነ እውን ሕውስውስ ኢልኒ መማህርተይ ሳይሞን እንዳበልኩ ንኽዝክሮ እናተቓለስኩ ሳይሞን ዝበሃል መማህርተይ ሳይሞን ኣይፈልጦን ይቕረታ በልኩዎ እናተሰከፍኩ ኣትሳምሬ በቃ ማዕረኽ እንደዚህ ኢኺ ሰብ እትርሲ ደሓን ካብቶም መማህርትና ኣመና ትዝክርዮ መን ኣለኪ በለኒ ንኽዝክሮን ንኽፈልጦን እናተሃወኩ መማህርትና ዳ ኩሎም እኳ ኣይዝክሮምን ግን በዓል ኢዮብ ኣርሱ ተስፋና ዓወት ኣርሴማ ወዘተ ኢለ ገና ከይወዳእኹ ዋ ንዓወት ተፈሊጥክ ደኣ ንዓይ ከመይ ጌርኪ ዘይዘከርክኒ ብዝኾነ ኩሉ ግዜ ምስ ዓወት ዝኸይድ ዝነበርኩ ወድኸ ትፈልጥዮ ዶ እርግጠኛ እየ ትፈልጥኒ ዝኾነ ኢኺ በሊ ኩሉ ግዜ በሊ ንኸስታውሰኪ ኩሉ ግዜ ምስ ዓወት ዝኸይድ ዝነበረ ወድኸ ትፈልጥዮ ዶ ትኾኒ በለኒ ኣነ ድማ እቲ ጸሊም ቆንጆ ወዲ መሓዝኡ ንዓወት ሽሙ እኳ ኣይሓስክዎን ግን ሓቂኻ ኣለኻ ዘኪረዮ ኣለኹ በልክዎ ይቕፅል ካልኣይ ክፋል ብኻልእ መዓልቲ ሒዘልኩም ክመፅእ ክቡራት ኣሕዋተይ ክስካዕ ላይክ ሰብስክራይብ እንዳገበርኩም መባታትዕኒ ዝነበረን ትሕዝቶ ኣብ ዝወዲእ ኣለኹ ሰናይ ወሰላም ሰናይ ቅነ